ተቐማጦ ካምፓላ ዳታ ባንድል ምግዛእ ኣይከድልየኩምን እዩ። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ብዛዕባ እዛ ሰቫና ጎ ዝተባህለት ሓዳሽ ሲም ካርድ ኢና ክንዛረብ። መቸም ኩላትኩም እዚኣ ኣድቨርታይዝመንት እዚኣ ሪኢኹማ ትኾኑ ትኽእሉ ኢኹም። ኣንሊሚትድ ዳታ እሞ ኸዓ ብሲም ካርድ መልክዕ። ስለዚ ሎማዓንቲ እዛ ሲም ካርድ ጎ ከመይ ጌርና ነውፅኣ፣ እንታይ ጥቕምታት ኣለዋ፣ ክንምንታይ እቲ ዋጋታት፣ ንመን እያ ኸ እዛ ሲም ካርድ እዚኣ ተድልዮ ክንዘራረብ ኢና። ሶ መጀመርታ ብዛዕባ ሰቫና ንዘራረብ። ሰቫና ኣይ ቲንክ መብዛሕትኩም ትፈልጥዎም ትኾኑ ኢኹም ከም ፋይበር ኢንተርነት ወይ ድማ ናይ ኢንተርነት ሰርቪስ ፕሮቫይደርስ ትካል እዮም። ኢንተርነት ሰርቪስ ፕሮቫይደር ክንብል ከለና ኢንተርነት ንኦፊስን ካልእን ከም ቀረብ ዝህቡ ትካላት ኢንተርነት ሰርቪስ ፕሮቫይደር ንብሎም። ስለዚ እዞም ሰቫና ኢንተርነት ሰርቪስ ፕሮቫይደር ከም ፋይበር መልክዕ ገይሮም ንገዛ ይኹን ንኦፊስ ንዝኾነ ዓይነት ትካል ኢንተርነት የቕርቡ ነይሮም። ሕጂ ግን ሓዳሽ ሰቫና ጎ ትብል ሲም ካርድ ቅድሚ ቁሩብ መዓልታት ኣውፂኦም። እዛ ሰቫና ጎ ትብል ሲም ካርድ ድማ ኣንሊሚትድ ኢንተርነት ብዘይ ባንድል፣ ኣንሊሚትድ ካብ 1 ሰዓት ክሳብ ናይ ወርሒ ብምኽፋል ከም ድላይካ ክትጥቀመሉ ትኽእል እዮም ኣድቨርታይዝ ዝገብሩዋ ነይሮም። እዛ ሲም ካርድ እዚኣ ድማ ሕጂ ወፂኣ ኣላ። ከይድና ክንገዝኣ ወይ እውን ከነውፅኣ ንኽእል ኢና። እዛ ሰቫና ሲም ካርድ ድማ 7/21 ትጅምር ኮይና መጀመርታ ምስ ወፃእካያ ናይ 7 መዓልቲ ፍሪ ኣንሊሚትድ ዳታ ይወሃበካ ማለት እዩ። ሶ እዚኣ ድማ ፅብቕቲ መፈተኒት ግዜ ትኸውን እያ። ብዛዕባ እዚኣ ቁሩብ ፅንሕ ኢልና ክንዛረብ ኢና። መጀመርታ ብዛዕባ እቲ ዋጋታት ንዛረብ። እቲ ዋጋታት ክንድዚ ጂቢ ኣለካ ኣይብልን። ዳታ ክትገዝእ ከለኻ ውሱን መጠን ጂቢ ኮንካን ትገዝእ ዘለኻ። እንተ ደኣ ግዜ ኢኻ ትገዝእ። ንኣብነት ናይ 1 ሰዓት ኣንሊሚትድ ዳታ ክትገዝእ ትኽእል ኢኻ። እዚኣ 550 ዩጋንዳን ሽሊንግስ እያ። እዚኣ 550 ዩጋንዳን ሽሊንግስ ብምኽፋል ዝደለኻዮ ነገር ኣብ ውሽጢ እታ ሰዓት ክትገብር ትኽእል ኢኻ። እዚ ኸዓ ንመን ክጠቅም ይኽእል? ነቲኦም ብዙሕ ፊልም ክርእዩ ዝደልዩ ወይ ዳውንሎድ ክገብሩ ዝደልዩ፣ ዕብይ ዝበለ ፋይላት ዝስደደና እሞ ዳውንሎድ ክንገብሮ ወይ ክንሰዶ ምስ እንደሊ ኣዝዩ ጠቓሚ ክኸውን ይኽእል። ብዘይካዚ እዘን ተረፈ ዋጋታት ኣብዚኣ ስክሪን ከም ትርእይዎ ዘለኹም እየን። ናይ 4 ሰዓት 1900 ዩጋንዳን ሽሊንግ፣ ናይ 24 ሰዓት ወይ ሙሉእ መዓልቲ 3200 ዩጋንዳን ሽሊንግ፣ ናይ 48 ሰዓት 5300 ዩጋንዳን ሽሊንግ፣ ናይ ሓደ ሰሙን 16,000 ዩጋንዳን ሽሊንግ፣ መወዳእቱ ናይ ሓደ ወርሒ 53,000 ዩጋንዳን ሽሊንግ። እዚ ብምኽፋል ኣንሊሚትድ ዝኾነ ደረት ዘይብሉ ከም ድላይና ክንጥቀም ንኽእል ኢና። ሶ እዚ ከምዚ ዓይነት ሲም ካርድ ወይ እውን ከምዚ ኣንሊሚትድ ዳታ መን እዩ ዝያዳ ዘገድሶ ፅንሕ ኢልና ክንዛረብ ኢና። ቅድሚ ናብኣ ምእታውና ግን ብዛዕባ እዛ ኣንሊሚትድ ትብል ቃል ክዛረብ እየ። ኣንሊሚትድ ደረት ዘይብሉ ወይ እውን ከም ድላይካ ትጥቀመሉ ማለት እዩ። ግን ኣብ ዝተፈላለየ ክፋላት ዓለም፣ ኣብ ካምፓላ ጥራሕ ወይ ዩጋንዳ ጥራሕ ዘይኮነ፣ ኣብ ዝተፈላለየ ክፋላት ዓለም ኣንሊሚትድ ዳታ ተባሂሉ ይወሃበካ እሞ ግን ሓደ ውሱን መጠን ኢንተርነት ምስ ተጠቀምካ እቲ ዳታኻ ክዝሕል ይጅምር። እዚ ከዓ ፌር ዩዜጅ ፖሊሲ ይብልዎ። እዚ ማለትና ሓደ ኣዝዩ ብዙሕ ዝጥቀም ሰብ እቲ ኢንተርነት ወይ ዳታ ኣንሊሚትድ ተባሂሉ ዝፅዋዕ ዘሎ ኣዝዩ ብዙሕ ምስ ተጠቀመ እቲ ኢንተርነት ናቱ ክዝሕልዎ ጅምሩ። እዚኣ እታ ፌር ዩዜጅ ፖሊሲ ዝብልዋ ማለት እዩ። ሕጂ እዚ ናይ ሳቫና ድማ ብፍላይ ሓድሽ ምስ ምዃኑ ክንፈልጦ ኣይንኽእል ኢና ጌና። ኦኬ፣ ስለዚ እዛ ኣንሊሚትድ ትብል ቃል ክንጥንቀቐላ ኣለና። ክሳብ ክንዲ ምንታይ ሊሚት ኣለዎ ወይ ክሳብ ናይ ብሓቂ ኣንሊሚትድ ድዩ ብሕጂ ኢና ንፈልጥ። ካልኣይ ናይ ሳቫና ሲም ካርድ ሓድሽ እዩ። እዚ ድማ ጌና ሪላያቢሊቲን ስፒድን ኣይፈለጥናን ዘለና። መጀመርታ ሓድሽ ከሎ ሲም ካርድ ምስቲ ዋሕዲ ዝጥቀመሉ ዘሎ ሰብ ኣዝዩ ቅልጡፍን ኣዝዩ ሪላያብልን ወይ እውን ብደይ ፀገም ወይ ብደይ ምቁራፅ ዝሰርሕ ክኸውን ይኽእል እዩ። ደሓር ሰባት ናብ በዝሑ ምስ ከዱ ዝያዳ ዩዜጅ ምስ በፅሐ ግን ክሳብ ክንዲ ምንታይ ሪላያብል ክኸውን እዩ ጌና ኣይፈለጥናን ዘለና። ስለዚ ናይ ብሓቂ ኣንሊሚትድ ድዩ? ካልኣይ ድማ ናይ ብሓቂ ሪላያብል ድዩ ወይ እውን ቅልጡፍ ድዩ ድማ ክንርኢ ኢና። እዚአን ድሕሪ ምባል እቲ ሲም ካርድ ኣብ ዝኾነ ናይ ኦፊሻል ናይ ሰቫና ኤጀንት ከይድኩም ከተውፅዎ ትኽእሉ ኢኹም። ስለዚ ከመይ ጌርና ነውፅኦ ተዛሪብና ኣለና፣ ዋጋታት ተዛሪብና ኣለና። እቲ ሊሚትስ ወይ እውን ብሕጂ ንሪኦ ነገራት ድማ ተዛሪብና ኣለና። መወዳእታ ንመን እዩ እዚ ጠቓሚ? እዚ ድማ ንኩላህና ዘይኮነ ዝያዳ ነቶም ብብዝሒ ኢንተርነት ዝጥቀሙ ወይ ብብዝሒ ድንቀሳቐሱ ሰባት። ዋይፋይ ሒዝና ክንንቀሳቐስ ስለ ዘይንኽእል ብብዝሒ ምስ ትንቀሳቐስ ትኾንካ ወይ ቪድዮ ኤዲት ትገብር፣ ብዙሕ ቪድዮ ዳውንሎድ ትገብር፣ ስትሪም ትገብር፣ ብዝሒ ቪድዮታት ይኹን ሶሻል ሚድያ ቲክቶክን ካልእን ቪድዮ ብሃይ ኳሊቲ ክትርኢ ትደሊ እንተኾንካ እዚ ካብቲ ሬላቲቭሊ ዝሓሸ ዋጋታት እዩ። ምክንያቱ ናይ ካምፓላ ናይ ኤርቴል ይኹን ናይ ኤምቲኤን ዋጋታት ክንሪኦ ከለና ምስዚ ኣነፃፂርካ እዚ ምስቲ ብብዝሒ ንጥቀመሉ ወይ ንንቀሳቐሶ እንተኾይና ኣዝዩ ፌር ዋጋ እዩ። ብዘይካዚ ሓንቲ ብሕጂ ትንፅረልና ነገር ኣብ ማይፋይ ክነእትዋ እዩ። ማይፋይ ዝበሃላ ኣዝየን ንኣሽቱ ራውተር ኮይነን ልክዕ ከምቲ ኣብ ገዛና ዘሎ ራውተር ናይ ሲምባ ድዩ ናይ ካልእ ናይ ሰቫና ድዩ ልክዕ ዝሰርሐ እየን ማለት እዩ። እዚአን ድማ ሲም ካርድ ተእትወለን፣ እቲ ኣንሊሚትድ ዳታ ድማ ልክዕ ከም ዋይፋይ ብሞባይልካ ይኹን ናይ ካልኦት ሰባት ሞባይል ኮኔክት ጌርካ ክትጥቀመሉ ትኽእል ኢኻ። እዚ ማይፋይ ግን ክሳብ ክንዲ ምንታይ ኮምፓተብል እዩ ወይ ድማ እዚ ናይ ሰቫና ሲም ካርድ ምስ ኩሉ ማይፋይ ይሰርሕ ድዩ ኣይሰርሕን? ከምቲ ዓንተወይ ዝበልናዮ ናይ ብሓቂ ኣንሊሚትድ ድዩ ኣይኮነን ጌና ብሕጂ እዩ ክንፅረልና። እዚ ኣብ ዝኾነ ናቶም ዌብሳይት እውን ኣብ ዝኾነ ዝገብርዎ ዘለዉ ኣድቨርታይዝመንት ኣይረኣናዮን ዘለና። ስለዚ ነቶም ብብዝሒ ዳታ ትጥቀሙ፣ ብዙሕ ቪድዮታት ትርእዩ፣ ቲክቶክ ይኹን ሶሻል ሚድያ ትርእዩ ወይ እውን ብሓፈሻ ምስ ስራሕ ኩሉ ሻዕ ኢንተርነት ደልየኩም እዛ ሰቫና ጎ ፅብቕቲ ምርጫ ክትከውን ትኽእል እያ። ነቲ ቀዳማይ ሰሙን ብነፃ ኣንሊሚትድ ኢንተርነት ስለ ድህቡ ዘለዉ ኣውፂኹም ፈትንዋ እሞ ርእይቶታትኩም ኣብ ኮመንት ግደፉልና። ኣነ ፐርሰናሊ እታ ሲም ካርድ ኣውፂኣ ኣለኹ። ከመይ ረኺበያ ድማ እዛ ሰሙን ምስ ተወደአት ኣብ ቲክቶክ ከነምፅኣ ኢና። ሶ ሕጂ እውን ሳብስክራይብ ምግባር ኣይትረስዑ። ዝኾነ ሕቶታት ምስ ዝህልወኩም ኣብ ኮመንት ግደፉልና። ብዝተኻእለና ኣብ ዝሓፀረ ግዜ ብቪድዮ መልክዕ ኣብ ዩቲዩብ ይኹን ኣብ ቲክቶክ ክንምልሶ ኢና። Thank you guys for watching. I'll see you in the next video.